نايت أبياتات حلفتي كم ون أدمز تجورلكم نايز وردا زبنا زخوركم صوت ياستسفاي حلافي بروباغندا حوحات زخبركا بصاي ششاي ناي ما أخلاي زوام محدري ما أخلاي كومتي حوحاتن زخبركي بصيت بهايلن ما أخلاي كومتي حوحاتن حلافي بروباغندا كالوت نايز بعل بيت زخونكم نيار مسسها ما أخلو تمررحة كم ون نيار مسسا كوماندن آلاتن كالوت نايد هرت حيلي كرخوة زي يخلو تمني مون أسألي تمون كرخوة زي يخلو هزوهم هزبي وردات أنقا مسمى محدارات خوينو بزجورلكم بزجورلنان بعل أمونغ وزجنا هزو زي خوينا نزب على زي خلق برتلنا زي سمع إنه تحقاس زي عليه نقعد سولنا مو زي نايلومي نروح وزل نري أزلنا هزبنا أمونغنا خوينو كم تجادلاي كم هزباو سراويت وجن هزب زخونا سراويت كنمرح نتلنا نحنا ون مساخمو زي خوينا بتداغاغامي تابقلتنا جميرو مس هزب زي ندانبرنان ابزي سلطنا نابزل على درجه زوصحنا له خبابن مفرينا جغانو ناي قدم نايلومن زخونه اغبن كبابيان كنستاوستلنا قدم يلو اب ساعه شوعتنون حيال درق اندهالوه نيرنا اينا مساخم زبنا ግማሽን ኣብ ጸላይ ደይቶ ግማሽን ኣብ ሱዳን ደይኺድ ግማሹ ሓራ መሬት ደይጽናሕ እንዳተባሃለ ክዝተተሎም ዝህዝዝ ይነርና ከመ ህዝብና ነድሕን ዝብል ማለት ሕዚ ድማ ኣብዚ ብዝለዓለ ደረጃ በጽሕና ምሳኹም ዝሰራዊት እዚዩ ኣብ መንጎኹም ክርከብ ተሎ ጸላእትና ሰራዊቶም ህዝቢ ክሪኦም ተሎ ዝሃድሙ ህፃውንቲ ቆልዕት فريحم زنقطقطو دق انستيو ገዘአን ዝዓጽዋ እዩ ነይሩ ንሕና ዘቐመጥና የጸላኢ ሃሊና ኣይኮነን በዚ ትወጽ በዚ ተኣቱ ንብሎ ዘለና ሰራዊትና ሰራዊት እዚ ህዝባዊ ባርሂኡ ከማዕብል ኣለዎ ከሃንጽ ኣለዎ ግድን ኣብ ጎን ህዝቡ ጠጠው ክብል ኣለዎ ተዓዲልዎ እዩ ህዝቡን ናተይሉ ዝሓቀፎ ሰራዊት እዚ ጉዳይ እዚ بقليلو زرق نجار يكونن أنا استسمع إن تحقاس مجلس يبلي أب زسلت أنو نايساين سنتقبل سراويتن كيناتن توهايلك هنس تلو أب كلتا يتخفيلو تاون تزاورن بزين زمن محدارزي تعفتم زسلت أنو محد عوي نجار تزاور نايساين سنتقبل زبهال هزوي إن سراويت هنس هزبي بتمثاليتنا تسراوي زهنص من محداري زطان اخر نا ايكونومي نا سا حيلن زقرب تم محداري مس هزو خوينو ازي ايو مراغاغيصم من محدار نا يطام قاملاش ازي يوم غرملنا نيو السراويت ازي بجغننتو كم كالات وصوتن ارمتاتن اوغني كبرتو غات قويمو زتواغئ حيلي حزون زلوا خبابي صلاتي تخرت زغورلو خبابي نابشوا خيد كان موغا ويكم تزولو نغرات مغبار يكونن صلاتنا حزون عينهم بتغراي زل نفلطينا نحنا نولا زلنا واهبلو رغؤ نحنا زتسدد حزب نهنا استفانقل حزب نهنا حاميمون طمين زموت حزب نهنا صلالن خالوت غزان زسان حزب نهنا تعغيري انه ازي بتستوعلنا مسرت ملسلنا اينا نزل
እዙይ ተዘይ ኮይኑ እንታይ ንገብር ዝብል ግን ኩሉ ህዝቡን ክሓስበሉ ዘለዎ ዋላ ትኽምለስ ዝደሊ ዘሎ ህዝብናውን ኣብ ተፈላለየ ናይ አይዲፒ ካምፕ ዘሎ ግዴታ ክውደው ኣለዎ ከከም ዓቕሙ ለሚንካ ዝምለስ ነገር ዘይክል ይኽእል ውዕል ፕሪቶሪያ ከም ንሪኦ ዘለና ግዜ እንዳሓለፈ እዩ ኖርማሊ ሕዚ ንሕና መሬትናን ኣብ ፀላኢ ዘሎ ህዝብናን ይሳቀ ከም ዘሎ ዋላ ህዝብ ወልቃይት ኣብ ጨንቀት እዩ ዘሎ ምልሻታቱ ይስደዱ ኣለዉ ኣይኾኑን ዝበሉ ይቕተሉ ኣለዉ ልምዓት ዝበሃል የብሉን ተጀሚሮም ዝነበሩ ልምዓታት ኩሎም ተቋሪፆም እዮም ዘለዉ ንሕና እውን ምስቲ ኣብ ውሽጢ ፀላኢ ኮይኑ ዝቃለስ ዘሎ ህዝቢ ኮይና ናይ ግድን ክንቃለስ ኢና ክንትግብሮ ኢና ህዝብና እንዳሞተ ስኺልና ንሪኦ ነገር ኣይህሉን እዚ ድማ እቲ ናይ መጀመርያ ስራሕ ብሰላም በትውዕል መሰረት ኣብ ቅድሚ ዓለም ኢና ተዋዒልና እዚ ክትግበር እዩ ዝሓትት ዘሎ ተመራርሓ ካብ ላዕሊ ክሳብ ታሕቲ ነዚ ንምግባር ግን ናይ ግድን ሰለስተ ኣካላት ሓደ ክኾኑ ክኽእሉ ኣለዎም ሓደ ሰራዊት እዚ ኣብ ጎኒ ህዝቡ ክስለፍ ኣለዎ ካልኣይ እቲ ዝመርሕ ዘሎ መሪሕ ውድብ ህዝቡ ከተሓባብር ክኽእል ኣለዎ ሳልሳይ እቲ ግዝያዊ ምምሕዳር እውን ባዕሉ ኣብ ጎኒ ህዝቡ ጠጠው ኢሉ ክስተኻኸልን ክመርሕን ብዘይ ምንም ዕንቅፋት ነዚ ታሪኻዊ ተልእኾ እዚ ክዋፃእ ክኽእል ኣለዎ እዚ ተዘይተገይሩ ከምዚ ኢልና ከም ሓደ ኮይና ጠንኪርና እንተዘይከይድና ፀላእትና ክፍተት እዮም ዝደልዩ ዘለዉ ኣብዝና ሕዚ ኣብ ታሪክ ትግራይ ኣነ ካብ ዝጋደል እና ኣንዩና ካብ ንርድኦ ዋላ ናይ ጣልያን ግዜ ባንዳታት ተነሩ ግለሰባት እዮም ሕዚ ግጥምና ምስ ባንዳታት ናይ ትግራይ ናይ መጀመርያ ፌዝ ከምዚ ብታሪክ ብዙሕ ባንዳ ኣብ ትግራይ ተራእዩ ኣይፈልጥን ኣብቲ ሕሉፍ 17 ዓመት ግለሰባት እዮም ዝቁፀሩ እዮም ሕዚ ግን ማዓት እዮም ዝኒሁ ቅድም ኢሉ ዝኸሰረ ሓይል ኣሎ ኣብዚ እውን ኣብ ስልጣን ፀኒሑ ዝኸደ ሓይል ኣሎ ነቲ ሰራዊትና የፀልም ይውዕል ኣሎ ንመራሕትና የፀልም ይውዕል ኣሎ ንሕና ከም ኣጋጣሚ ኣብዚ ዘለና ሰባት ፃይ ድንኩል ኣሎ ኣነ ኣለኹ 10 እውን ነይሩ ኣብዚ ጌታቸው ምሳና ነይሩ ምስ 4 ፖሊቲሮ ናይ ህወሓት ነይሩ እያሱ ተስፋይ መማሓደር ናይ ዝኸባቢ ኮይኑ ምሳና ነይሩ ካልኦቶም ናይ ወረዳ ዘለኹም መማሓደርቱን ኣብ ሰራዊት ተሰኪዕኹም ነይርኩም ኢኹም ምሳና ኢኹም ነይርኩም ላዕልን ታሕትን ትብሉ ብ9 ኪሎ ሜትር ኮይኖም ዘዋጉ ኢሉ እዩ ምፅላም ጀሚሩ ኣይተፈለየን ጌታቸው እንዲያም ኩሎም ናብ ሓደ ንጠርነፍ ተባሂሉ ታብዚኦም ይፍለን ኢሉ ታብ ጎንና ኣይተፈለየን ነይሩ ብ9 ኪሎ ሜትር ኮይኑ ዘዋግእ ሰብ ይረአየን ማዓት ጀጋኑ ተፈለየና ጀነራሊ 10 ኣርበጅ ገይሩ ተወቂዑ ኣርበጅ ክንደይ ትኸይድ ርሕቀት ተይልኩም حتى إلى قصاب 300 متر أتخيل بوزي زسوا جنرال نرأي روي زخون حسيتات كحصله نعاي قري مني نيري ودا شبرون حاويرهم حز خيدم الله كرما يقبع اتزقبل زل منقستون حاس صوتي يزقبل زل اجبر ورتي يزقبل زل اي تقبون وعلتي بيبي سلازي كمهارو لي قبع زوزيد زل مرارحان كالوتن تاحق فينا تساون تقلعت تقولي بمين ردي حزنا خنراخب ردي قبلت له ابزي اتري لهم دنكل بناي كلاشين رحقت تنا مجمريا وق بسنايبرن بخالوتن توقعي نهالو توقعي يبل يتغاديلو نخمزي زول جيجنا زوارد باندان حساون حزبنا حزب تግራይ ክትርድኡ ይግባእ السراويت زيو تاريخ سرحه ستيل حزون وقء زي منه
ጥራሕ ውግእ እንተ መፂኡ እንታይ ይገብር ኢሉ ዝሓስብ ተዘይኮይኑ ንሕና ንቁስቁሶ ውግእ የለን ህዝብና ብሰላም እንተመሊስና መሬትና ብሰላም እንተብልና እንተ ወኒና ኣብ ፀላኢ ዘሎ ህዝብና ሓራ እንተውፂና ንሕና ካሊእና ሃርፎ ነገር የለን ብዙሕ ዝሕተት ካልኦት መሬታት ክህሉ ይኽእል እዩ ንህዝብና ንምድሓን ኣረግቶትን ካልኦትን ኣብ ዘይዕድሚ ዝቕዘፍ ዘሎ መንእሰይ ሰኣን መድሓኒት ዝሽገር ዘሎ መንእሰይ እዚ እንዳተረአየና ኢና ንጋደል ዘለና ብመሰረቱ ህዝቢ ጣንቋ ኣብዚ ዘለኻ ድማ ታ ህፃንነትና ተደጋጋሚ ኣብዚ ኢና ሰልጢና መከናይዝዳት ሰልጢነን እግረኛታት ሰልጢነን ትውግእ እውን ኣብ ርእሲኻ እዩ ተኻይዱ ኣብዚ ዳው ስራ እዚ ታብዚ ጀሚሩ እዩ ክሳብ ንየ ኸይዱ ማለት እዩ ኣብዚ ታሪኻዊ ስራሕትታት እዚዩ ዘሎ ህዝቢ ኣብ ጎኒ ሰራዊት እዚ ክውዕል ተሎ ኣነ ዝተሰምዐኒ ታሕጓስ መግለፂ የብሉን እንኳዕ ደስ በለና እንኳዕ ደስ በለኩም ኩሉ ነገራት ንሕና ክንድግፎ ዝግበአና ክንድግፍ ኢና ክረምቲ እዛኣት ዘሎ ከምቲ ልሙድ ማሕረስ እኳ ተዘይሓረስና ዝሓረስኩሞ ኣብ ምፅሃይ ናይ ስድራ ስዋኣትና ኣብ ምሕጋዝ ከምኡውን ዝደኸመ ሓይሊ ዝደኸመ ኣካል እንተልዩን በቲ ዝወሃበና ምምሕዳር ናይ ምስራሕ ኩሉ ክንገብር ኢና የቐኒየልና እንኳዕ ተራኸብና